ሻሎም ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም አና ዓኩም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን እዝን ዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና ንመዓልቲ ድኾውን ሓፂር ቃል ንካፈለሉ ኩሉ ግዜ ንጎንጎ ሰዓት 4:05 ይወርድ ኣብዝናትና ዩቲዩብ ሰብስክራይብ ብምግባር ነተናይ ደወል ምልክት ብምስቃጥ ንጎንጎ ክመጽኩም ይኽእል ሎም ንካፈሎ ለውጢ ድፈጥር ጸሎት ዝብልዩ ለውጥ ድፈጥር ጸሎት ሪኹም አሕዋት ገለገለ ኣብ ህይወትና ብዘይ ፕሬየር ደይልወጡ ነገራት አሉ ብዘይ ጸሎት ደይቅየሩ ነገራት አሉ ጸሎት ዘድልዮም ይሲ ማለት ካብ ልቢ እትጽልዩ ጸሎት ክሳዓት ትደልዩ ለውጢ ዝመጽ ኣብ ጸሎት ደው ትብለሉ ዓይነት ጸሎት ደጋጊምካ ትጽልዩ ጸሎት አሎ እዚ ደጋጊምካ ትጽልዩ ጸሎት እሱ ኣብ ህይወትካ ስፍራ ሒዙ ዝጸንሐ ክልወጥ ዘለዎ ከም ሓሳብ አምላኽ ዘይኮነ ናብ ሓሳብ አምላኽ ካኣቱ ዘለዎ ነገር ናብ ናይ እግዚአብሔር ሓሳብ ንኽእቱ መንገዲ ዝኾነካ ጸሎት እዩ እዚ ጸሎት እዚ ኣብ ህይወትና ኢምፖርታንት እዩ ገለገለ ነገራት ኣብ ህይወትና ድቆጻጾርና ዘለዎ ስለዘይ ንጽልዩ መጽሐፍ ቅዱስ ኣብ ያዕቆብ ምዕራፍ 5 ከምዚ ይብል ጥቕስ 16 እምበኣርሲ ምእንቲ ክትፍወሱ ንሕድሕድኩም ሓጢኣትኩም ተኣመኑ ምእንቲ ንሕድሕድኩም ጸልዩ ጸሎት ጻድቕ ብግብራ ብዙሕ ተስልጥ እያ ሪኹም ናይ ጻድቕ ጸሎት ማለት ጻድቕ በትክክለኛ መንገዲ በመንፈስ ካብ ልቢ እንተ ደኣ ጸልዩ ብግብሪ ብዙሕ ተስልጥ እያ በኻላ ዘራርባ ናይ ጻድቕ ጸሎት ለውጢ ክፈጥር ዝኽእል ፓወር ሓይሊ ኣቨለብል ትገብር እያ ሪኹም ንነገራት ክቕይር ዝኽእል ሓይሊ ኣብ ስራሕ ከም ደኣቱ ትገብር እያ ናይ ጻድቕ ጸሎት ናይ ጻድቕ ጸሎት ኣብ ህይወት ብዙሕ ነገር ናይ ምቕያር ዘለዎ ሓይሊ ትገልጽ እያ ምኽንያቱ ሓይሊ ማለት ንገዛ ርእሱ ለውጢ ክፈጥር ዝኽእል ከኣልነት እዩ ስለዚ ጻድቕ ብትክክለኛ መንገዲ ክጽልን ተደኣ ጀሚሩ ናይ ጻድቕ ጸሎት ዘይቅይሮ ዘይልውጦ ዘይሳግረካ ነገር የለን ቀጺሉ ሲእለ ኤልያስ ከምዚ ኢሉ ነጊሩና ኤልያስ ከማና ዝድኹም ሰብኣዩ ዝነበረ ዝናብ ከይዘንብ ከዓ ጸሎት ጸለየሞ 3 ዓመትን 6 ወርሕን ኣብ ምድሪ ኣይዘነበን ከም ብሓድሽ ድማ ጸሎት ጸለየ ሰማይ ከዓ ዝናብ ሃበ ምድሪ እውን ፍሬኣ ኣብቆለት ሃሌሉያ ሪኹም ኤልያስ ዝናብ ከይዘንብ ምስ ጸለየ ሰማይ 3 ዓመትን ፈርቓን ይተሓትዩ እቲ ዝገርመኩም ቀጺሉ ግን ሰማይ ዝናብ ንኽህብ ኤልያስ ከመይ ዓይነት ጸሎት ይጸልዩ ሓንቲ ጊዜ ጥራሕ ኣይኮነን ጸልዩ ሓንቲ ጊዜ ምጸለየ ነትናቱ ኣገልጋሊ ኬድካ ቸግበር ምስ በሎ ምንም ምልክት የለን ኢልዎ ካልኣይ ጊዜ ናብ ጸሎት ኣቲ ሳልሳይ ጊዜ ራብዓይ ጊዜ እናበለ ክሳዕ ነቲ ደልይዎ ዘሎ ለውጢ ዝመጽእ ካብቲ ናይ ጸሎት ስፍርኡ ኣይተኣለየን ገለገለ ኩነታት ወይ ድማ ገለገለ ጸሎት ክሳዕ ነቲ ውጽኢት ትሪኦ ከይቋረስካ ትጽልዮም ደጋጊምካ ትጽልዮም ዓይነት ጸሎት ኣለዉ ምኽንያቱ ዝተፈላለየ ጸሎት ስለ ዘሎ ሓደ ካብቶም ዝተፈላለየ ጸሎት ደጋጊምካ ንነገራት ትጽልዮ ነገር ኣሎ ልክዕ ከምዚ ኤልያስ ዝገበሮ ብሽም ኢየሱስ ጥራሕ ኣይኮነን ሓፂዎ ደጋጊሙ ክሳዕ ሰማይ ደበና ዘምጽእ ክሳዕ ሰማይ ዝናብ ዝለቅቕ ጸሎት ኣይቋረጸን ማእሲ ነቲ ጸሎት ኣቋሪጽዎ ንእሽተይ ክንዲኢት ትኸውን ደበና ይርኢ ኣለኹ ምስ በለ ሽዑ ነቲ ጸሎት ኣቋሪጽዎ ሪኢኹም ብዙሓት ክርስቲያናት ከምዚ ዓይነት ጸሎት ስለዘይንጽሊ ኢና ነገር ጌና ኣብ ለውጢ ቅድሚ ምብጽሑ ንሕና ግን በቲ ጸሎት ተስፋ ቆሪጽና ነቋርጾ ኖ ገለገለ ነገራት ከምዚ ንመግቢ ንጽልዮ ጻላልያ ኾሞ ዓይነት ጸሎት ዘየድልዮም ካብኡ ዝሓለፈ ደጋጊምካ ካብ ልቢ ካብ ውሽጢ ግዜ ወሲድካ ክትጽልዮም ዘለካ ጸሎት ኣለዉ ምኽንያቱ ንደገ ክትወጽኡ ከለኹም ናይ ታዋኽ ጸሎት ክትጽልዩ ትኾኑ ንመግቢ ክትበልዑ ከለኹም ንመግቢ ድኾነ ሓፂር ጸሎት ክትጽልዩ ትኽእሉ ኢኹም ነገር ግን ነዚ ዝብለኩም ዘለኹ ኩነታት ክልውጥ ዝኽእል ጸሎት ግን ካብኡ ዝሓለፈ ጸሎት ምጽላይ ክንላመድ ኣለና ናይ ደቃይቕ ዘይኮነ ግዜ ወሲድካ ካብ ልቢ እቲ ጉዳይ ኣብቲ ዝደለኻዮ ለውጢ በፂሑ ክሳዕ ትሪኦ ናይ ጸሎት ስፍራኻ ዘይምግዳፍ ክንመሃር ኣለና ከምዚ ዓይነት ጸሎት ንነገራት ደፊኡ ናይ ምልዋጥ ሓይሊ ኣለዎ ንነገራት ኣፕሳይድ ዳውን ናይ ምግልባጥ ሓይሊ ኣለዎ ኣስቴር እንድሕር ሪኢኹማ 3 መዓልቲ ቅድሚ ናብ ንጉስ ምእታዋ ኣብ ፋስቲንግ ኤንድ ፕሬየር እያ ኣትያ ኣብ ጾምን ጸሎትን እያ ኣትያ ንምንታይ ንልቢ ንጉስ ክሳዕ ዝቕይር ኣብቲ ናይ ጸሎት ስፍራ እያ ነይራ ኣብቲ ናይ ጸሎት ስፍራ ድማ ነቲ ደልያቶ ዘላ ለውጢ ኣምጽያቶ
ስለዚህ ኣሕዋት ከምዛ ዓይነት ጸሎት ዘድልዮም ኩነታት ኣጋጢሞምና ክኾኑ ይኽእሉ እዮም ከምዛ ዓይነት ጸሎት ዘድልዮም ነገራት ኣብ ህይወትና ክህሉ ይኽእሉ እዮም ማለት እቲ ለውጢ ክሳዕ ትሪኦ ነቲ ናይ ጸሎት ስፍራኻ ከይገደፍካ ኣብቲ ናይ ጸሎት ስፍራ ደው ምባል ምክንያቱ ሓደ ግዜ እዚ ጸሎት እዚ ኣድላይ እዩ ናይ እምነት ጸሎት ዝበሃል ኣሎ ሓንሳብ ጸሊኻ ካልኣይ ግዜ ተቕበሎ ብዛዕባ ኢኹም ንዛረብ ዘለኹ እዚ ሕጂ ዝነግረኩም ዘለኹ ጸሎት ግን ልብኻ ተደንቂፉ ካብ ልብኻ ኣውፂኻ እትጽልዮ ጸሎት እዩ ኢየሱስ ክርስቶስ ንዘለዓለም ጎይታ እዩ ናይ ጻድቕ ጸሎት ለውጢ ክፈጥር ዝኽእል ሓይሊ ኣበለብ ትገብር እያ ናይ ጻድቕ ጸሎት ለውጢ ክፈጥር ዝኽእል ሓይሊ ትገልጽ እያ ናይ ጻድቕ ጸሎት ብርቱዕ እዩ ናይ ጻድቕ ጸሎት ሓያል እዩ ንምንታይ ትልኩም ጻድቕ in the name of Jesus ይጽሊ ጻድቕ ብሽም ኢየሱስ ይዝነብር ጻድቕ ብሽም ኢየሱስ ይዛረብ ጻድቕ ብሽም ኢየሱስ ይዝስጉም ሃሌሉያ ስለዚህ ደስ ይበልኩም ናትኩም ጸሎት ክልውጦ ዘይክእል ነገር የለን ናትኩም ጸሎት ከቀይሮ ዘይክእል ነገር የለን ብርኩኹም መሬት ምልጋብ ተላመዱ ብርኩኹም መሬት መውዳቕ ተላመዱ ኣብ ጸሎት ጊዜ ሙሳድ ንላመድ ኣብ ጸሎት ጊዜ ሙሳድ ዝተላመደ ክርስቲያን ኣብ ህይወቱ ክልውጦ ዘይክእል ነገር የለን ነገር ግን ናይ ደቃይቕ ጸሎት ጥራሕ ስለስተላመድና ኢና ንሽገር ሰለና ሕጂ ግን ሕልፍ ዝበለ ጊዜ ሙሳድ ፕሬየር ንምሃር ምክንያቱ ጊዜ ሙሳድ ዘድልዮም ጸሎታት ስለዘለው ከምዛ ዓይነት ነገር ተዳኣቲኹም ኣብ ምድሪ ደይ ትቀይርዎ ደይ ትገብርዎ ነገር ኣይከህሉን እዩ እግዚአብሔር ብነገር ኩሉ ምሳኹም እዩ ኣምላኽ ሰማይ ይባርኽኩም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር ኣቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቀለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ በሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቀመጠ يأمن ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ አምላኸይ መድኃኒዬን እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ድጸለኹም ብጣዕሚ ቋሓጎሰኩም በዚ ታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም